እዙይ ድምጽ ራዲዮ ኤረናዩ ዕለታዊ ዜና ሕብረት ኤውሮጳ ንወደባት ኤርትራ ምስ ኢትዮጵያ ዘራኽብ መስመራት ጽርግያ ንምጽጋን ናይ 20 ሚልዮን ዩሮ ሓገዝ ሰሊዑ። ኮሚሽነር ኣህጉራዊ ምትሕግጋዝን ምዕባለን ሕብረት ኤውሮጳ ኔቨን ሚሚካ ኣብ ኤርትራ ድሕሪ ዘካየዶ ምብጻሕ እቲ ሕብረት ብራስለስ ካብ ዝርከብ ቤት ጽሕፈቱ ነዚ መግለጺ ውፅዮ። እቲ መግለጺ ኣብ መንጎ ኤርትራን ኢትዮጵያን ንዝህሉ ንግዳዊ ምልውዋጥን ምንቅስቓስ ሰብን ኣሳልጦን ምግባር እቲ መስመራት ክጽገን ኣገዳሲ ስለ ዝኾነ ሕብረት ኤውሮጳ ናይ 20 ሚልዮን ዩሮ ንመንግስቲ ኤርትራ ሓገዝ ክገብር ከም ዝወሰነ ይፍለጥ። ኮሚሽነር ሚሚካ ብወገኑ ብዝሃቦ መግለጺ ንስምዕ ሰላም ኤርትራን ኢትዮጵያን ዘለና ደገፍ ኣቐዲምና ምግላጽና ዝፍለጥ ኮይኑ ነዚ ኣብ መንጎ ክልቲአን ሃገራት ዝተኸተመ ሰላም ንምድልዳል ንጡፍ ኣገልግሎት ዝህብ መስመራት ክዝርጋሕ ኣገዳሲ ስለ ዝኾነ እዩ ነዚ ሓገዝ ክንህብ ተደሪኽና ኢሉ። ብመሰረት መግለጽቲ ኮሚሽነር እዚ ንመንግስቲ ኤርትራ ተሰሊዑ ዘሎ ገንዘባዊ ሓገዝ ብመገዲ ማዕከን ረድኤት ሕብረት ኤውሮጳ ንኣፍሪቃ ኣቢሉ ብቤት ጽሕፈት ውድብ ሕቡራት ሃገራት ከም ዝመሓደር ይፍለጥ። እዚ ንወደባት ኤርትራ ምስ ኢትዮጵያ ዝራኽብ መስመራት ጽርግያ ናይ ምሕዳስ ገንዘባዊ ሓገዝ ናይ መጀመርያ እብሪ ኮይኑ ኣብ ውሽጢ ዝሒዝናዮ ዘለና ዓመት ናብ ዝለዓለ ደረጃታት ሓገዝ ክብል ምዃኑ ሕብረት ኤውሮጳ የመልክት። እዚ ገንዘባዊ ሓገዝ ንመንግስቲ ኤርትራ ኣብ ሓበራዊ ጽምዶ ንዘተእቲኻ ኣብ ኤርትራ ምምሕያሽ ሰብኣዊ መሰላት ከምኡውን ቁጠባውን ፖለቲካውን ለውጥታት ንምትእትታው ናይ መጀመርያ ደረጃ እዩ ክብል ሕብረት ኤውሮጳ ኣብ ዘውፅኦ መግለጺ የመልክት። ሓላፊ ስለያን ጸጥታን ሱዳን ኩሎም ሓይልታት ሰራዊት ሃገር ኣብ ጎኒ ፕሬዚደንት አልበሽር ከም ዘለዉ ገሊጹ። ንሱ ንሓለፍቲ ስለያን ጸጥታን ሃገር ኣብ ዘካየዶ ኣኼባ ኣብ ሱዳን ፕሬዚደንት ዝቕየር ብሕጋዊ ምርጫ ጥራይ ክብል ድሕሪ ምግላጽ ሓይልታት ሰራዊት ኮኑ ኣባላት ጸጥታ ኣንጻር አልበሽር ዝካየድ ዘሎ ኣድማታት ደው ክብል ጻዕርታት ክካይዱ ጸዊዑ። ሳላሕ ዓብደላ ነዚ ዝገልጽ ዘሎ ማዕከናት ዜና ምዕረባውያን ሃገራት ፕሬዚደንት አልበሽር ብሰላም ስልጣኑ ገዲፉ ንሱ ፕሬዚደንት መሰጋገር መንግስቲ ክኸውን እዩ ዝብል ዜና ኣብ መሓላሊፈን ዝብል ወረ ኣብቲ ሃገር ብሰፊሑ ይወረ ኣብ ዘለወሉ እዋን እዩ። ኣብ ሱዳን ኣብ ዝካየድ ዘሎ ናይ ተቃውሞ ሰላማዊ ሰልፍታት ዛጊት ህይወት 31 ሰባት ወሲዱ ከም ዘሎ መንግስታዊ ጸብጻባት ሃገር የመልክት። እንተኾነ ሂማን ራይትስ ዎች ዝርከቦም ኣህጉራውያን ትካላት ቁጽሪ ምሁታት ብውሕዱ ልዕሊ 51 ከም ዝበጽሐ የመልክቱ። ኣብ ወርሒ ታሕሳስ ዝጀመረ ኣንጻር ፕሬዚደንት አልበሽር ዝቐንዐ ህዝባዊ ተቃውሞ ሱዳን በብእዋኑ ናብ መላእቲ ሃገር እናስፋሕፍሐ ይመጽእ ከም ዘሎ ይፍለጥ። መበል 32 ስርዑ ዋዕላ ኣባል ሃገራት ሕብረት ኣፍሪቃ ብዕለት 7 ለካቲት ኣብ ከተማ ኣዲስ ኣበባ ተኸፊቱ። እዚ ብዋዕላ ወከልቲ ኣባል ሃገራት ተጀሚሩ ኣብ ዕለት 11 ብመራሕቲ ሃገራት ክዛዘም ትጽቢት ዝግበረሉ ዓመታዊ ዋዕላ ኣብ ጉዳይ ስደተኛታትን ተመዛበልትን ዝያዳ ተክሮ ክገብር ትጽቢት ይግበረሉ። ከም ዝፍለጥ ኣብ ዓለም ካብ ዝርከቡ ተመዛበልቲ ቶም 26 ሚታዊት ዜጋታት ኣብ ትሕቲ ሰሃራ ዝርከባ ሃገራት ኣፍሪቃ እዮም። ዩጋንዳ፣ ሱዳን፣ ኢትዮጵያን ከዓ ዝበዝሑ ስደተኛታት ዕቂበን ዘለዋ ሃገራት እየን። ኣህጉራውያን ተጣበቕቲ መሰላት ሃገራት ኣፍሪቃ ካብ ወጻኢ ረድኤት ከይተጽበያ ውሽጣዊ ጉዳያትን ባዕለን ክፈትሓሉ ዝኽእላ ሜላታት ዝሕንጽጻሉ እዋን ሕጂ እዩ ክብሉ ለበዋታቶም ይቕርቡ ኣለዎ። ኣብዚ ዋዕላ መራሕቲ ሕብረት ኣፍሪቃ ካልእ ኣቓልቦ ክወሃቦ ትጽቢት ዝግበረሉ ጸጥታዊ ኩነታት ዶባትን ሕጋዊ መንቀሳቐሲ ፍቓድ ወይ ካብ ቪዛ ናጻ ዝኾነ ካብ ሃገር ናብ ሃገር ናይ ምንቅስቓስ ፍቓድ ዝምልከት ጉዳይ እዩ። እንተኾነ ኣባላት ዝሕብረት ናይ ገዛ ርእሰን ውሳኔ ከይወስዳ መሓንቆ ኮይንዎን ዘሎ ኣብ መንጎተን ተዛረብቲ ቋንቋታት ፈረንሳን እንግሊዝኛን ዝኾነ ሃገራት ዘሎ ፍልለይ ምዃኑ ብሰፊሑ ይንገረሉ። ብተወሳኺ መብዛሕትኦም መራሕቲ ሃገራት ኣፍሪቃ ብሰንኪ ዝኽተልዎ ፖለቲካዊ መስመር ውሽጣዊ ርግኣት ዘይብለን ሃገራት ስለ ዝመርሑ ናይ ሓባር ሸቶም መውፃእ ከቢድ ብድሆ ከም ዘጋጥሞም ተንተንቲ ፖለቲካ የረድኡ። ክቡራት ሰማዕትና ናይ ሎም ዜና ኣብዚ ተዛዚሙ ኣሎ። ዝቕጽል ትሕሶና ብዮናታን ኣብተ ዝዳሎ ናይ መዘናግዒ መደብ ክኸውን እዩ። ምክትሳልኩም ክትቅጽሉ ብኽብሪ ዕድም። እዚ ድምፂ ራድዮ ኤረና እዩ።